سبس مرام لوتي سبس مرام وسب سب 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 سبس مرام زي بحالة من قصقاس سباس مران لوطي اب تيك توك تدالو مدب كوينو بحاجة ساتلايت تلفزيون RPM اب يوتيوب ززرقحن بمنقد دي ساتلايت دما ناوشت عدي الزم حلالف دمت السباس مران لوطيو We are the people, we are the voice, we are the power, we are the dream, we are the hope, yes indeed, we are the change. Thank you Hakios Tami مهارز خونه بجزين بتوم تكالات متجبات بزخونه نجارات كيركا أردي خنا لها بتعمي زيناينا نمسكن اتي زدلا زلو هاجر كم بلا يكونن زدلا نسوم لك كم زي نجاوس كوينوم حتى هاجر نخمز زكايد وزلوت سيستمي مالتي لذا that's why after free resource ديوم depends كوينوم دلوقت أو تاوتهم ولا after productive resource إلى أنتو يزجلس كنا بنينا هنملس after أجاتات نايت هاجر زمزلو easy man يزرقوا لأجات عميت هديهم السرح زلوا دم سواتين ولا حزبي أتحبابير كم ناي نفسه كف عبيت ود حزبي أجانة هاجر سلزوخنا نتهاجر كتم عبلاي خات جباك حجي أبتي دكتاتور انتاي حسب حزبن اللي تنالو أبقون وخينهم زخدوه حجي أبدا فري ريسورس انت رأينا يابتاناي تسقى ناي تفتراوي تسقى تتقيمك حبت تخابتولو ويد ما بحاجة تبركتولو اتي حزبن اتي اللي تنكميجر كاي خاطريت تقبرو إنان أبت فري ريسورسز زلو حزبي تساتفو أي تقبرنكا نت حزبي كتسعط لك نت حزبي ناتسقطكا نتوم اللي تفريو مالتي توم إليت توم ديكتاتور على الوقت حتى يزلو إلي دما بيستفعل عليه من قد تزخ عبتلو حبت اللوا حجي حزب انت لا صعيدك ولك أسبات رايس تهبتم ولك أسبات اللي ذهبتم كحاجر كتم بلاي تخلينيا بهومي يو ات ايكونومي نايت حاجر تقوزبل اتهم ولك أسبات عن سكيورتي سلازو سمع ما بتوش تحاجر كم يجرم نتسل درخي وما زلو سلاز فلت او انت خيلهم نابدق اوز ام يوم زوفروا ويد ما ابعل سويس بانك خوف بلو مالتي نتسدي تساتفونا حزب توحيد الله حزب استساتفو قطباو عبيت انت لا ديبند تقبر لها خونكا ات حزبي نعبا ابزل علولو ات قطباو اتاويتات كاناتكا سلازي زعتلن سلازي طفئن هلاونتكا بقومت عندما اسقا يخونالو مالتي حجي ابتا فري ريسورس لنا نقلص انزلنا بوملان اذن فيشي اذن كتقلص انزل حنا ناي جمل وحدا سبات راي مسرحوه اذا مسقار دق سبات مسقار اصوارات نسوم زرو حلو أجاد أميتات أتاويتات ترايم زلدي اتهزبي أو أي قبرون so اتنا شريم كامباني تات بلنزل لها انت لا يمعبلا اللو فينا إذا نعم باباتات مجمرة 9 مودات 9 أبكباب اسمرازنا بلا نعم بابات كالات لحرنا ميلز غيرو مالتي إذن تساتفونا حزبي يدليو حرشا ترى اللو خينو عندنا يبعال ودلقسا قرفوتنا يبقى عقل قلوت زرعوه من قرفو ودلقسا سابت كباب زر الحبرة تساب انت دا عساتي فون ابتنا مشالادي قال برودكشن سي اتحبرة تساب كعبيو اتحبرة تساب كتاما خمسرتي سوا كوا ابتي كرمود زنبرو سواز شيط على زنبراس كمي معبيلا النيران مالتي كتاما يختم على مالتي مس مختام كمتس زخلت قلبات كتم مالك سلازي تخيل سب كتيمو كابر حق وتاتات كتما جعيزو ماتين تلعب زي صح كوبا بالكاد ما نعبق فترة الكاس لازخيل ات برودكتيف ريسورس عيد ليني حزب تساتفو زلو اتاويتات المنقص عيد ليني بزنا شعبي اكايدا مالتي منياتهم ابتناي برودكتيف ريسورس بحال حزب زما عبلو تكالتر على خوين اتوم اللي زبحالو ترجم يقولون سيفيلان يوم بكا الجنرال ترجم يقولون حزب ترى وفيرو ماتي نهاجر قطعوا عبيد اتتر على خوين ات جنرال ترجم يقولون كم سيفيلي
كيلاتات ترايم ددلي خاطم كيلاتات كا بمويهم تقصيرهم نت حزب زتحبابو سباتيم ددلي خا دومو سنيا ام زخونو اتي حزبي سراح فطير له اتي حزبي يعبل له بقومت عندما تقطباو عبيت نايت هاجر دما لعلي خيلالو مالتي اتي منغستي عبد الله نايت حزبي تطوزبل اتي حزب انت رافتي ونت منغستي كمرصو تمنغست خقصلي لذي اتمنغستي عبد الله نايتهم إلي دي تطو كبل زلوه ولا عبد الله نايتهم حزبي تطو كبل زلوه وصاني يوصل كم زنا يوحل ديكتاتر كل جزء عبد الله حزب زي كنا عبد الله نايتهم إلي تسناب خبابي انزلوه سبعة زازت أمي وقرب سجانا عنجل يخنبر زخيل سلذ ذات واي عب إيرترا نريو زخوني يكون كت أباوي لو تزيل نريوم حزب زساتو فوق كت أباوي أكتيفيتيس لزير أزلوي إذا ما ديزاين غيرهم صريح مهم كلتا خاميتي عم نفس وقف امباسز كبسال بتخكل بدولار كمان يزوكبو ابي ديساوا خوينم دولار بلها ابي غاندا خوينم دولار بلها ابسلام خوينم دولار بلها عليك لا نتوم بشت اذا لو سبات نتوم لوكال سبات سبتناتهم لوكال كارنس خطقوم كمان يدليوني بتخكل كز دولار زي امني زعتو فلت انا غريلن اذا حنت صباح نغوز ملس حتو خوين خالي لازم نزين أكبت قرض نبلهم زلنا سبعتهم بقى ما إذا أكمل نزين دولارات زين أكيبهم نبتات تبحلوا أكاونت نخطوا على عمر كينو زلوا بروسيسينج نوعهم زي مركزهم ما يكونه وحدة سبعة involves قبره قطبة أب ربحنا يتديكتاترن أتوم كبوز اللوخة بخفيل مالتي يتزلون بوزيشن تطعيمهم أو ورقة كسالة الكريم قال مالت بزخنا ميديتات أمونغوتي منقسن أمونغوتي حزب سلازلون سمك أقل يربح حزبي أي ربحاني لازم انت يقبر ات حزب وقت حزو ددليكا حزب ددليكا اب غيزي خوينات كتفعلك بجا خونلكا زخون حزب طاي تدلي مالت بتحدد ما باوفرت اساغرتنا غبركا خانت حزب تطفو اب تخبابيخا unemployment نخيفتر ازو من اسيات زيوم سرح ادلاس سلازيتهم زلخا خطوصوم طاي زلكا وي كتقوصاصرم كتلالكا وي كتوصوم كتلالكا كتقوصاصرم تراخونكا اتن زركبا زلو وتدران مع التعليمات وي دما كوينات ايثيوبيا ويانا السودان بزه حنيش قالنا بالكان عكب كانت حزب عو تطفؤ مالتي عبستنا وحستمرار دما بحلو سغرودو غيرو خوصخم زغبو so you are okay free اجمل ምክንያቱም ኩል ጊዜ መንእሰይ ለውጥ ኃይል መቃኑ ስለዛ አምኑ መንእሰይ አብተ ከባቢ ክህሉ የቡሉን በፍላይ ድማ ስራሕ ዘይቡሉ መንእሰይ ትምህርትን ተራ ማዕቢልካ ሕክምናን ተራ ማዕቢልካ ጽርግያታትን ተራ ሰሪሕካ ህዝብ ዝሳተፉ ቁጠባት ይገብር አለካ ማለት زين كار حمامين صباح نقول أمبرو مني. تو زي يتي structure نايتي منقص كمل زول نايتي resource نايتي economy مالتي. يا وايم جعدلك بكان عاقة. Thank you. سلام كما يوعيلكم. كله تناخفكم ما هم عرست ولا كان مزراب ون كمرت عنيه جخول العلكم ماسي. قلنا انتي كرا قد لي. حفشاوي أقاومانة سرعة مجمرتان كرد أخن كلالنا أتي أبدي مويا أتي خامس رح دوم تو مزازن ناي بقعت ناي مقوط طار عقمي بدي مهلاون كمون اتوت هذا راو رأسي نزخون يكون نجار بعيني ألا سلاز تموتو زخون دقوبرو يكون نجار بسوتوري دقوبرو حجي حدا خابتي كبيت دقوبروتي كانزا كله تستفدت أنا بالشغل قبل الجزاء حزبه مهاني هجي أبنت نوسد زعبان نقادو تلاعي له تاني وارستي أتوم نقادو قداي نايت سرعتهم قداي نايتي دخول محضر الفوتورا أكايدين زغم بالكلنا إيرترا لحرتيس عن حدا انتاي عينت أقاو ما إنيروها جاء أبزينا موركنا توكر لنا مهنياتو إيرترا كابتيس عن حدا سقابلتاش عن حدا قرص إن حزبه محدار حزب مجان بايتون يروه ولا سماوي يكون بدي يقدس جن بايتون يروه نقوام ونزخنا من قصاص قبر نيرو إذا جن سياسن نتوم أبتعتي أخوينهم بزبالهم تمايزهم دخلوا تم سب بروه متأدب بهالنورهم مع الود كاسة يكون قالوا خلنا كتقول يروهم سلازولهم نتوم كم يوم نور حلفتي ني إيرترا كاب بايتو من محدار ناوت هدرو من محدار تساقاقرو للمدرخ انفتيرو إذن تاي تكوينات دفوتورو نتسعين شمونتن بعلم وليعم نتهزبي أب مكاران
أدرعن مصورة كل سب أتي ما نسيد بهالني حيل لوطي ناي صراحة كنا يهنصان كل نجار نبارخ مسكدة دحريو نتوم عبيتي دبهالو حالفتي نتي بايتو أو نبار قرطي أفريسهم بوت هدرا قرطي ما تحيزهم إذا ما عسيد خون دلو كلنا نذكرينا إرترا كاب كل تشحن حدا أتحيزا بوت هدراوي حيلي أخذ جزاء جميرة سقع مع عسي خير زيا سقع كل تشحن شمونته أبزين شمونته شوعة عامت كيدي إسياس كله تزدليو تريفو النبر كله جيرو أفتوت هدراو حيلي برشولنا تفتيرو أفتوت هدراو حيلي نقادو قداي كوينو أفتوت هدراو حيلي هزبي مريروه وتجميرو سردت أبي إرترا عند حد أتذكروه خوينكم أبزن زي إنجزي ببزح من إسي قلت إلى غيره للدواء بلن جن اتمبجسي اتتريجرس انتاينيو أبكل تشحن شومونتن سيدا أبكل تشحن 10 شومونتن إرترا أبينا يكونتات نيرا عند حد رايدنا أمولو محدارات صدتها نيرا أبزن يتصدتها مسرح كاني انت عينتا كايدا يتغيدو اتتريفون نبر أفتوت هدراوي أكايدا ديغو بورو أبتن 10 عامت مليون حجة انتاي فتيرو أبكل تشحن 10 شومونتن سيقاب حجة أني إرترا أب منقستي عدا أبيتو وريقا عدا أبيتو مالت ناي أطاوشت هاجرخون ناي مازجاجا بيتخون ناي سب حدارخون ناي ولك أسبات كسخي ترفه قداي حيزهم سب سرات إيد مدرخ فتيرو إذن ما أنا ربحتيرنا نيسياس إسياس زي دليون نجر أبته هاجر أنت أيون دحرنا إلنا خوينا أنت إذا حج خلنا علوت أنا طلع لي سام وعنا ترعت بمسرات ألرجي معناته هذا ولك ملاخي أنت زي دل نحرنا إلك مهور أكلن هبتان من يدلني معناته زم كل تزيم كل زي أنت أريم تفطره ما هذا ولك ملاخ سلازي نتمين صرت مرتي عنيوه تاني غانة هبتان ما تكيوه زين كل تعنو زي مسفرسة أتي تحت وين أبرز نبر أكل حبرة سب هبتان كل اللي نبر تخين إذا بهاريا وناي عالم تفطره سلازي اتستفتر علم رأيه إسياس كونيلو هذا بقع سب أبز جبوا بوتاب كن زاتو زي جبوا سب أب زي جبوا بوتاب متاو نابنت نا أولياء متاع أولياء سي أب كبيد برت تبقى تاريخ زلوا ونايكينات سبي جن أب تبقينات سلا تبقى مرحنة نورة دي خان زوام أكل كتوم تو بالكعهم ويودي أتعبابيون ناتو كل أقاوم من نتنك نتي بوتا كم محاضرة أنت أفلط يدلو وين تاي كورش وسيد وي أنت يدو تنوع نجار الله خويني تيلك يلا نيسياس بزت عميز مدب نحارفينه ودس مراخ أني أم نقفا وسيد كات حزم زجبت قبله إزي أتي cultural shock نبلو ويكات ناي بهالموقع لفوتور نجار مالتي إزي كيدو تدمامير نمن تقيمتنا نيسياس تقيم إذا حجو كلهم زاروا طرحنا بمهورات أكلات بمصنعتي إذا بسمعي ديك ونسي بمصنعتي دتسني بروبوزال كنيك زي قريبي أبي إرترا أتو بروبوزال بخندي مهورات جنزب تخفيلوه دي قرب مدب سرحي أنت قلنا زي بعلو بسرعة أنت يتقبل كل زي بروبوزال كقرب كله نتسا بايكونن أتني ناس كنا جرك أنا يخون دي أيكون دبله بعلو قبره يخلي أيكلني تسرع عدتنا كما أبنا توسيدنا أباتع تتخلت أبكل تشحن 10 حلوي 10 تخلت نجيجا غلا اللي نيكوتر هاي جاجا ناي PVC بايب فابريكا هذا قدوس إرتراو زي جاي تا بروبوزال أغريوا أبكل تشحن حدا كاب أمريكان متي كتخلت فابريكا تا بروبوزال بعلم قبره أخهم دخولوا أتني عملوا عقن أي تخون اللي مسيد دوما هلا 10 عامات بعلم تخيلونا إذا بهرز خابي متيتنا سؤال لماذا بهاري كمان كان ميدا حيزوم مول موصني حدا دبي تواجع بهاري أنت دبي تواجعي نبت هزبا محضرها أدخل دفوتر عنوت زيادة لعل زخونة أنت زي جاي حاسبولن كاستنتنولن دلوا أنا أبنت دك محارق مسكروه خليهم دك محارق مسحازوا باقوم بار زينجو أي قولف قالي أي قولف قالي طعمي عن كيلو مثل هزبي مثل هاجر نحرق قالوا سلوه خيني بس أنت خبري منايت هزب سجاتات بحقيقة مودخل نحرق موساد أبيهم كا أكاتيل كام خد قالوا يعني ها ما بس مرة نمتع بيت بقرب هذا عبنا لون بصراحة لون كنزارة أمين استرحرشة دم الدبسة أنت عين تسوي تلك مؤزوز كوين البيت سرعات نتزول له دموته فانكشن كقتل دم تسوي نزل سبب زي نعد قيل كات صدونا بالنت
ናይ ዕድጊ ተመክሮ ኣለዎ ድዩ ነቲ ዕድጊ ክገብረሉ ድኸይድ ዘሎ ቦታ ብቋንቋ ይኹን ብተመክሮ ነቲ ንብረት ይፈልጦ ኢልካ ይፈልጦ ድዩ እንታይ ዳ ባዶ ቻዓትታ እዚ ድኸይድ ኣብኡ ምስ ከደ ሓንቲ ተማሂርዋ ድመፅእ እንታይ ብልሽውና እያ ንኣብነት ሓደ ዝበልየ ንብረት እቶም ትካል ሸጡሉ ናይ $100,000 እንድሕር ዳ ኮይንቲ ንብረት ብ300,000 ተዋዒሎም እሱ 100,000 ተቐቢሉ እቲ ትካል ከዓ ብ100,000 ሸይጡ ኣብ መንጎ ዘሎ ከዓ ብልሽውና ፍጠር ማለት እዩ ንኣብነት ተወሲድና ናይ ቃንጫ ሽኮር ኣብ ኣፊምቦል ዘጋጠመ ኣብዚ ግዜ እዚ ብዕንጨይቲ ትሰርሕ ማሽን ሒዙልካ ከመፅእ ሓደ ተጋዳላይሲ እንታይ ኢኻ ክትብሎ ትኽእል ن5 كونتال شكورسي 5 كونتال عنጨት ተባኸን ማሽን ሒዙ መጽ ግን ብመጽናዓት ስለ ዘይግበር ወላ ሓንቲ ታማሽን ነዚ ሁሉ ጎላጉል ናይ ኣፊምቦል ኣብሪሳቶ ተጠው ይልክ ጉዳይ ኣብ ዓሰብ ንምጻእ ኣብ ዓሰብ ጀነሬተር ከልግሊ ምስተባሃለ ካብ ሙቆት ቦታ ንሙቆት ቦታ ድኾን ዕድጋ ኣብ ክንዲ ድግበር ካብ ኖርዌይ ከይኖም ጀነሬተር ኣምጥዮም ولعهم أب كل تمعلت بقى تفتي لا تطويلة معناته إنه خو نتو بوتات أيقونة تساريح حجي حتى تنكايل إيشاس إذا جاز فطر كله مفتوتي معناته كمل من الرصيد تكمله صغا كم خمس جير كله خبر لين قلنا حن ناتك حش نخصو تخطاته اللي عيو جاز هوا إتي قدلته تفليتو للزلزة أمن أب كندي جيجو خيرن بحسم تلا ناتي ተኻታተሎ ዝተባሃለ ሰብ ክሕቆ ጥራይ ይፅዕር እዚ ነገር ተደማሚሩ ናበይ መፅኡ ናብዚ ሕጂ ወዲቕና ዘለና ደረጃ በፂሕና ኤርትራ ተኣክል ሃገር ፃዕራም ህዝብ ደለዋ ናይ ተፈጥሮ ፀጋታት ዝተዓደላ ብጂኦግራፊካ ኹም ብገለኹም ኣብ ሓዋላ ወዲቓ ክትርኢ ኣዝዩ ድሕዝን ልዕሊ እቲ ሓዋላ ምውዳቕ ድኸፍአ ዝገብሮ ከዓ እንታይ እቲ ህዝቢ ኣብ ክልተ ምምቃሉ እዩ ብፍላይ እዚ ኣብ ደገ ዘሎ እቲ ስርዓት ዝፈጠሮ ሜላ ናይ ምፍልላይ ደጋፍን ተቃወምን ተባሂሉ ሓቢሩ ብዛዕባ ሃገሩ ብዛዕባ ህዝቡ ንኸይዝቲ ደሃ ዓደለና ማልያ ብፍላይ ካብ በቶም ደገፍቲ ኣሕዋትና እዚ ኩሉ ዝንዛረቦ ዘለና ሕና ነቲ ህዝቢ ንምንቃሕ ሕጂ ሓደ ካብቲ ከቢድ ዝገብሮ ነገር ኣብ ክንዲ መንግስቲ ኮይንካ መልሲ ክትህብ ምፍታን ኣብ ኤርትራዊ ጥራይ ዘሎ ምክንያቱ ኣብ ካልእ ዝነቕሐ ኣካል ህዝቢ ብመሰረቱ መንግስቲ ንህዝቢ ከገልግል ድመፅእ ጉድለት ምዝድርከብ ብነቐፌታኹም ብጋዜጣኹም ብፅሑፍኹም ብገለኹም በቲ ዘሎ ፕላትፎርም ተጠቂሙ ህዝቢ ክነቕፎ ቆልዓ ሽዑን ሽዑ ገይጎድርን ወይ ከዓ ስልጣን ይረክብ ኣባና ግን ብሰንኪቲ ስርዓት ተሰዲድና ከነብቃ ኣብ ስደት ኮይንና ከዓኒ ኣብ ክንዲ መንግስቲ ሓሊቕና ክንዛረብ ከለና ቃንዛ ህዝቢ ኢና መሊስና ንወስድ ዘለና ነቲ ተሪፉ ዘሎ ፀጋታት ሃገር ንኽበርስ ኢና ነተባብዕ ዘለና ፅባሕ ንጎ እዚ ደጣቕዕ ዘሎ ህዝቢ ካብቲ ስርዓት ፈሊና ኣይንሪአና ብዓይኒ ሕግን بعيني شمقلنا نكرر خلط قداي مالتي سلازي حزبي كاستوعبوا لو نجار إيرترا بمسارات أو حوالي خطوات تخيل نابنت زربا خين وحالكم حنتي ودتي ما صنعتني راب زعباناي عنتو حكيستن كيف كان يركب زعباناي مراقبناي علمسي نقيح بحر رقيتاني إنه دبي دخدا أو حد كراقفة ديك وناس ولا نعوم لتون بحرنياتاتون ندادي يخون نجيب يخون نعرفتهم دقيقهم نقرات نقابروسي ندوما يوم تقولوا سلازي نحجن نجزي شو ما يتقصوا ده يتساب الله بيوتا أمريكا حدا عبي نسرح بروبوزال حزني إرترامج كاب قرورة سقابات عزول لجماعة بحرس كل تختمان خدوكون إزي كتمازي نتن مراقب يعشقوا مر بحرنيات تواريدهم يعرفهم كنت تعبدوا يزرقوا سيرفيس نخرقوا ده حجزي باتي أتوت كأني ب3.5 مليون حزبي عقان تغيرو نفس وقف إيرتراوي أب حسابه 3,500 دولار أتاو خرخبو لدخل إسراح يزمز إزي تسرعات تغلالا حمام رئيسين يرفع ساعتي جي مجمرت عقمية بنا مسبولو سون بتي أمريكاوي كنا تأمرو تغانيش للمسا نونا تقام يقولن شو اللوها كامبانيتات سريحا يركبانا السنة يتدو تصوت عيتات ولد وسيخا نقلت عامدين 3 عامات حزقه دحريو زدليه مساكبا نعاني يركبانا ازي بهرياوي أو عالم دولو ترى سرار حي معناتو نحبار ربحاس للمنا مالته التسرعات قنا أوصل زي لأنه هاقرب كونتات هذا الله ودقا ومو كونتات بسمين دولو زي بمراقنا نزارب دلنا مش بولهم أوش 9 عن كل 10 ساعات كوتهم دولو يميرهم
ሕጂ ሓደ ዓቕሚ ደይብሉ ሰብ ኣብ ዘይግብኦ ቦታ ከኣትኸሎ እቲ ወተሃደራዊ ርእሲ ንነገራት ብዓይኒ ፀላእ ድጥምትን እዚ ክልተ እዚ ተደሚሩ ከይድ ከሎ እንታይ ዓይነት ዕንወ ትፈጥር እዚ ንሪኦ ዘለና እዚ ክንዛረቦ ፃሕና ማለት እዩ ሕጂ ሰብ የስተውዕለሉ ደቀቕቲ ቢዝነሳት ኣሎ ኣብ ኤርትራ ቢዝነስ እዮም ድብሎ ትብልስውና እቲ ስርዓት ብማዕዱ ኮይኑ ድከታተሎ ግን ከዓኒ ነቲ ረስኒ ክቋፃፀሮ ስለ ዘለዎ ድጎድፎም እዮም እዚኦም እዚኦም ከዓኒ እቶም ቀንዲ ክነብሩ ስለ ዘለዎም ነቲ ስርዓት ደጊፎም ንኸሉ ኣለዎ ካብ ፖሊስ ጀሚርካ ኣብ ዝኾነ ትካላት መንግስቲ ዘለዉ ሰባት እታ ምስሊ ኣይንረሳዕ እያ እታ ክንጣፍ ላዕሌካ ክንጣፈ ትርፈካ ኣብ ኤርትራ ኣዝያ ዝበለፀት መሳርሒት ናይቲ ስርዓት እያ ሕጂ ንሕና እንታይ ጎዲልና ዘሎ ምስተውዓል ንሕና ከም ሰብ ኣስመራ ንለውጢ እዚ ኩሉ ዝመደብ ንሰርሖ ዘለና እንታይ እንዳኢልና እቲ ጠንቅናን ሳዕቤናን ንክንፈልጥ ንሕና ጠንቅና እቲ ደባይ ተዋጋእ ኮይኑ ናብ ህዝባዊ ምሕደራ ዝመፅእ ጉጅለ ስጋዕ ሕጂ ኣብ ስልጣን ብምፅንሑን ብወተሃደራዊ ርእሲ ተቃኒዱ ኸይድ ብምዃኑን ንገዛእ ህዝቡ ከም ፀላእ ጠሚቱ ስለ ደመሓድሮ ብዓይኒ ጥርጥርን ሕሰብዎ እንዶ ሓሲብካ ኢሉ ኣብ ምእሳር ንሕር በፅሑ ሓደ ሓወይ ትብሎ ኣካል ፅባሕ ንጎሞ መን ይኽኣልየካ ካብ ሓውካ ንላዕሊ ስለዚ ኩሉ ትድበሃል ኢልኩሞ ኢኹም እቲ ብልሽውና እቲ ኩሉ ድግበር ኣብቲ ዓዲ ምናልባት ዓንቲ ወይ ሓሊፍን ንኸይከውን ብዛዕባ እቲ ናይ ኢትዮጵያን ኤርላይንስ ድግበር ነበረ ዝምታ ኣብ ልዕሊ ህዝቢ ኮቪድ ኣብ ዓለም ተረሲዑ ከሎስ ኤርትራዊ ጥራይ ኣብ ኤርትራ እቲ ሓዳሽ $100 ከፊሉ ተገልጋል ናይ በረራ ድኾኑ ነይሩ ነታ ስዋፕ ናይ ኣፍንጫኻ ወሲዶምሲ ትኬትካ ገዚእኻ ንክትከይድሲ ሓንቲ $100 መዓልታዊ ክንደይ በረራ ነይሩ ካብ ኣስመራ ኮቪድ ተረሲዑ ከሎ ይብለኩም ዘለኹ ንኸባቢ 3 ዓመት መዝሚዞም እዮም ህዝቢ ኣብይ ኣትዩ ዝሰልድ ሕጂ ሓደ ፀማማት ወይቶም ዝምቡል ደጎታት ኢሉ ዝፅውዖም ስርዓት ዝበሎም ዝደግሙ ሃገራዊ ኩነታት ዘላ ኣብ ገዳያ ዘላ ሰብ ካብያ ምፅኡ ይነብር ኣሎ ገሊሎም ባዕሎም ኣብ ክንዲቲ ስርዓት ኣብ ክንዲ ሓልካስ ስርዓት ከመ ድፍተኑ ኣካል ህዝቢ ብንጹር ከንሕብሮ ንደሊ ንሕተት መልሲ ካብ ዝግብኦ ኣካል ንርከብ ኣብ ክንዲ ባዕልኻ እንድሕር ሓቲትካ ባዕልኻ ትምልስ ኮይንካ ክትዓባይ ትኽእል ኢኻ ኣብ ዓለም ስለዚ ውድቀትና ንሕና ከም ህዝቢ ኤርትራ እዛ ሃብታም ሃገር ኣብ ሓዋላ ክትወድቕ ዝገበረ ኣካይዳ እንታይ እዩ ንዝብል ሕቶ ንሕና ደጋጊምና ንገልፆ ኣለና ብሕጂ እውን ካልእ መደብ ሒዝና ክንመፅ ኢና ብዛዕባ ናይ ኣታ ውሽጢ ሃገር ኹን ናይ ሚኒስትር ትምህርቲ ኹን እንታይ ዓይነት ዕንወት ተፈፂሙ እንታይ ዓይነት ገበን ተኻይዱ ኣብ ልዕሊ ትምህርቲ ኣብ ሓደ ሃገር ትምህርቲ እንድሕር የለ ኦሮማይ ዝቕፅል ነገር የለን ሕጂ እቲ ድሕዝነካ ነገርካ እቲ ናይ ባሎ 3 ጎስጓስ ወርቂ ጥፊእኻ ብቡር ከም ምምካሕ ገይሩ እዮም ኢልዎ ነቲ ህዝቢ እንታይ ሞ ዩኒቨርሲቲ ተዓፅኦ ኮሌጃት ኣለዋ እንዶ ግን ብርግፅ ኦኬ ዩኒቨርሲቲ ንሕዘ ነበረካ እኳ ኣይነበረካ ነይሩ እኳ ዓፂኻ ኮሌጅ ክትከፍት ግን ናይ ጥዕና ድዩ እዚ ከም ሕቶ ክንጎድፎ ኢና ንኽእል ሰብ ድሓር ኣብ ከባቢ ኢሉ ኣሎ ሰብካ ብዛዕባ ዩኒቨርሲቲን ኮሌጅን ፍልያቱ እንታይ ብልጩ እንታይ እዩ ኣብ ልዕሊ ህዝቢ ኣብ ልዕሊ ሃገር ኣብ ልዕሊ ቁጠባ ኣብ ልዕሊ ሕክምና ኣብ ልዕሊ ኩሉ ናይ ጋቨርንመንት ሴክተርስ እንታይ ብልጫ እዩ ዘለዎ ኢልና ክንሓስብ ናይ ነፍሲ ወከፍ ሓላፍነት እዩ ስለዚ ኣብዚኣ ጠጠው ከብል ኣነ ንግዚኡ ይቐንደለኒ ካልኦት ሰባት ዕድል ክህብ Thank you YMG هو أقاطعمي بعلها قبل الكاية بتي داتاون صفني علينا هنا تي منغستي أتاويتاتو إيزي زخونة ماني أتاويتاتو قبرنا منتت ناي سوابس قبر كايوت زبل كايوت ناي كورونا نخندي أواني كايدو بعد إثيوبيا بلوكال كارنسي خفلتهم هزبي ببرو خفلو ولا سواب قبرس ناي قدني أبعد يوغندا بلوكال كارنسي تخفل متأت أنا زخونة واقع probably I don't know $55 ينيرهم أنا يمنع على يوغندا زنبرة تاشم زي ممرمر مالتي إذا خماني نستوسنا أوانا بتجزي خورانا نستوسنا أواني ينيرو of course تأنا نايزي قاتات نايتهم بدقز موتون نايتهم أوست زلون سلزة قد سكا جن بو أمخنيخا هذا unfair زخونة واقع $100 نخندي عمد كتسير بنا إثيوبيان إيرلاينز تراين تراجم جيبنا ياسي 14 فلايتات per week قبراني مينيمم مالت أو حنت فلايت كبابي $150 وإنما على 300 ترى يقعد له خوينا 300 سبات $100 أخفي الكاس أوشتي 14 فلايت مالتها أوشتي حدث ومن كندي سلي خاطرك
more than 250,000 USD تركب مالتي أوش حدا سومن كمن كاب زيغاتاتك نعفا أن خفلك يوم دولار حيسكم مسؤول لهم زيغاتات نخن دي إيوانك ولا تناي لولا ناي كوفيد زنبر إيوان سيفوس بقى تعمت إيموس زي حانت أتاوي تحتها كم زبك أنا حوالو نايشت أراكوي زي هم زي أترخي الله بيزنس مو كذا نمزمزة عوالو سكوا خذاب زخنة سرعة وي منقص خذاب زرخوان كذاب سروس تعشون قب منقصتنا وعلوهم أجيرون هزبي زمزمزو ندك هزبي أفقدو عشان أفقدو ورخان أفقدو دفاع كوفا بالكاسل دومسكي كفلكاس كابت هزبي تمليس كات حلبو بزخوانه يكون مخنيات كاب حدا نت كاتق علي سلك نت همس الكائن حارنت نديمقراطي مثل دك سباتك على سي نسوات يخبري إلو ززار منقص زيت تصبيو كاب دك سوات مز كاب سدرابي سوات جوبا منت إلو زخيد كابتم أمينهم كلاشن حيدهم تخس كيبلو زحلو ودك هزبي زمنزع سرعات هذي الكختم تلو بتعمي زخبد أو بوزح مسترات على بوزح نجارات على زز تخوله في الصورة أنا بزدق خوينهم دقفينا زبلو ذي يكونوا مسوات يوم يعنوا يمزلوا لكن صباح نقول تحاجرنا كلاتنا هنا أنا زي ما بدق زلوا زلقوا في زلوا مسواتين نسوم دي بالله حاجرهم كم حد كنا برايد الدنيا أنا بنفسي نفس وقفنا انتهى عمي توم زلوا حدنا أم بعلم فرد وين حاجرنا كلاتنا أنا العلمان نمسب العلمان حاجري ملكتني لزوجلوا من كتناتي ولين نفس وقف بزي زلوا سبعة كمان كلاتنا تحاجر معريات بصحنا جن نحلنا علينا نبرد لنا مالتي دامو فاصل وعوتا ثانك يو عوتا ندهب كان عدل ازي يمسجن بزعبا زي بلاتفورمنا ادنيا كايت صغبونيخا ازيو سفيح علال سفيح تنتاني افلطو تحوسو عميق دخونه تحستو انقيلو دلولو معنتي بزعبا وفري قطبا اب كون نتحاجرنا عجنازيبك خطريو خلخا ازيو سفيح قطبا مس بوليتيكا اتحيسكا ناي لبن ناي دم نركبي لب بداي دم بداي لبي زعينتو مالتيو بفلاي ابز اوانزي خنريو خلنا قطبا ناي بوليتيكال ستابيليتي يدمس زنانا سرعات كاني يترفدو قطبا هانيصو ناي بوليتيكال ستابيليتي قمص أفتي دحان خونلي تزامد سلام خونلي دبهال زي تقمو كمشا دحان كلن زعينتهم نطبتات ندار على اب ملكتون اب ملكتون كوينات انداتو ان تحبرتسب قداي تقبر دلو سرعاتيو يترفدو بتدحازو قطبا حجي نتدحازو قطبا حدا خافتي محن كولي نتحبرتسب سلاحتاوي جونوسايد ام مفصام حدا قرنጫፍ كتقاس دكال ناي مونيتاري بوليسي زي مهلاوي እዚ ክንብል ከለና ብጭብጢ እዩ ናይ ሞኔታሪ ፖሊሲ ንሓደ ናይ ቁጠባ ከይዲ ወሳንን ኣገዳስን ነጥቢ እዩ ኣብ ሃገርና እንተራሪኢና ቅድሚ ዝሕጅ ዘሎ ናይ ገንዘባት ሓዛ ማለት ቅድሚ ናቕፋ ምእሳሩ ዝኽተልዎ ነበረ ፖሊሲ ንድሕሪት ምልሲልና እንተራሪኢና ባዶ ቻዓተ ድበሃል ቀንድ መትን ናይቲ ስርዓት ዝጥቀመሉ ዝነበረ ኣገባብ ምጥቃስ ይከኣል እዩ ንሱ እንታይ ማለት እዩ ናብነት በቲ ሞኔታሪ ፖሊሲ ናይ ባንኪ ኤርትራ ደውፅዎ ከባቢ 19 ንሓንቲ ዩኤስ ኣሜሪካን ዶላር ክሽረፍ ከሎ ብናቕፋ መንፅር ኣብ ደገ ብመንገዲ ባዶ ቻዓተ ብወዲ በኺት ተማእኺሉ ብካየድ ነበረ ንግዲ ግን ኣጸቢቕና ንፈልጦ ኢና ኣብኡ ክሳብ 55 ካብ 50 እስካብ 55 ኤክስቼንጅ ሬት እዮም ዝጥቀሙ ነይሮም እዚ ኸኣኒ እቲ ኣብ ውሽጢ መንግስትስ ካልእ መንግስቲ ማለት እዩ እታ ነቲ ህዝቢ ዝቐረበቶ መንግስቲ ኣብ በዓል ሂምቦልን ኣብ ባንኪ ኤርትራን ናይ ሸርፊ መጠን ኣውፅያቶ ዝነበረ 19 ብመንፅር ናቕፋ እቲ ናብ ህዝቢ ዝቐርብ መንግስቲ ማለት እዩ እቲ ብስውር ስርሑ ዝሰርሕ እዚ ኩሉ እኩብ ድምር ክጥቀስ ዝውዓለ ሽግራት ናይታ ሃገር ኣብ ምልስላስ ዝውዕል ዝነበረ ግን ብባዶ ቻዓተ ብወዲ በኺት ማእኸል ነበረ ስራሕ ማለት እዩ
እዚ ክንብል ከለና ከኣኒ ዝመስል ከኣኒ ንግዳዊ ንጥፈታት የካይዱ ንኣብነት ኣብ ሚኒስትሪ ንግድን ኢንዱስትሪን ተዳርኢና ኣብቲ እዋን እቲ ናይ ኢምፖርት ኤክስፖርት ኣገልግሎት ብፐርሚት ዝበሃል ኣሰራርሓ ኣታኣታትዮም ነይሮም ፐርሚት ፈቅዱልካ ገንዘብ ካብ ዱባይ ሒዝካ ትመጽእ ባይን ሚኒስ ሃምጻዮ ወልሓንቲ ዲክለር ጥራይ ግበሮ ዲክለር ጌርካ ባዕልኻ ከተምጽኦ እንከለኻ ብባዶ ትሽዓተን ከምኦም እንዳኣመሰሉ መሳርሕቶምን ብጸሊም ዕዳጋ ብ50ታት ሸርፍ ድገዛእኻዮ ኣብ ባንክ እቲኻ ተመሊስካ ኢኻ ፐርሚት ኣፍቂድካ ካብ ሚኒስትሪ ንግድን ኢንዱስትሪን ድወፅእ ዝነበረ ዝሰልዝ ማለት እዩ ቀጥታ እቲ ስርዓት እቲ መንግስቲ እቲ ፖሊሲ ኣለኒ ኢሉ ኣብ ባንክ ኤርትራ ደውፅኦ ሸርፊ ተጣሒሱ ኣብ ካልእ ይኣቱ ነይሩ ማለት እዩ ኣብኡ ድካየድ ዝነበረ ከዓ ንጹር ስርቂ እዩ ነይሩ ንኣብነት ኣብቲ ፐርሚት ፍቓድ ብተፈላለየ ንብረት ከተምጽእ ክትሓትት ከለኻ መሰረታዊ ንብረታት ንኸይተምጽእ እውጅ ድገበርዎ ኣቑሑት ነይሩ እዩ ንኣብነት መሰረታውያን ኣስቤዛታት ሽኮር ይኹን ዘይቲ ይኹን ፊኖ ይኹን ዝተፈላለዩ መሰረታዊ ኣገልግሎት ዝውዕሉ እውጃት ኣቑሑት ተባሂሎም ብነጋዳይ ከም ደይመፁ ተገይሮም ኣብ ናይ ህንፃ መሳርሒ እንተመፂና ከኣኒ ከም በዓል ቴንዲኖ ዳመሰሉ ከም በዓል ሲሚንቶ ዝኣመሰሉ ከዓ እዚኻ ብእውጅ መንገዲ ከይመፅእ ተኣኪዶም ማለት እዩ መንደኣ የምፅኦም ነይሩ እንተደኣይድና እቲ ባዶ 9 ዝበሃል ኣብ ኣኽሳቢ ሕጂ ከምዚ ክበሃል ድወዓለ ካፍቲ ጸጋ ናይታ ሃገር ምምዝማዝ ቀጥታ ምትእትታው ናይ ሰባት ተሳትፎ ናይ ሰባት ደየድልዮ ክበሃል ዝጸንሐ ሓደ ክጥቀስ ይከኣል ማለት እዩ ኣብኡ እቲ ህዝቢ ተመዝሚዙ ማለት እዩ መሰረታዊ ኣገልግሎት ክበሃል ከሎ ንኣብነት ፊኖ ሽኮር ዘይቲ ገለመለ ቡን እዚ ዝኣመሰለ ንብረት ከተምጽእ ከለኻ እቲ ህዝቢ ፈትዩ ጸሊኡ ካብተን ብሓዋላት ድረኽበን ሰልዲ የቋምት ነይሩ ማለት እዩ ንሶም ከዓ ቀጥታ ባዶ 9 ይሸጡሉ ነይሮም ብዝተፈላለየ መንገዲ ከኣኒ ብርዳታ ይኹን ብናይ ቤተክርስትያን ምትእኽኻብ ይኹን ብሓገዝ ንስንኩላን ይኹን ብዝተፈላለየ መንገዲ ከኣኒ ካብ ወፃእ ዝመጽእ ሰልዲ ኣብቲ ናይቲ መንግስቲ ማሕፉዳ ምስ ኣተወ ብኤክስቼንጅ ሬት ክወሃቦ ከሎ ከምቲ ባዶ 9 ድሓስብዎ ብ50 ብ55 ንዑ ዝመስል ዝነበረ ኣብቲ እዋን እቲ ሸርፍን ዘይኮነ ብ19 ተሓሲቡ ይኣቱ ንኣብነት ንምጥቃስ ኣብ ሙሉእ ዓለም ዘለዋ ቤተክርስትያናት እንተዳርኢና እቲ ብሞባዲ ብዝተፈላለየ መልክዕ ሓገዝ ነተን ቤተክርስትያን ዝተዋሃበ ሰልዲ ክምእኸል ኣለዎ ተባሂሉ ናብቲ ቤት ጽሕፈት መንበረ ፓትርያርክ ሰልዲ ክለኣኽ ከሎ in terms of dollar ይድላኽ in terms of hard currency ይዝላኽ እቲ hard currency ኣብ ኤርትራ መጺኡ እሳቶም እቶም መንበረ ፓትርያርክ ንኣብነት መንበረ ፓትርያርክ ክጥቀሙሉ ክደልዩ ከለዉ ካብቲ ሕሳቦም ከውፅዎ ከለዉ ብ19 ሸርፊ ተዋሂቡ ይወሃቦም እቲ ኣብ ዕዳጋ ወፂኦም ድሽምትዎ ሸመተ ግን ብ55 ብ50 ቅርሺ ኤክስቼንጅ ሬት ተሓሲቡ ዝመፀ ኣስቤዛ እዮም ድወስዱ ማለት እዩ ንኣብነት ቴንዲኖን ሲሚንቶን ክወስዱ ክመፁ ከለዉ ካብ ባዶ 9 ፍቓድ ተዋሂቦም እዮም ድወስዱ ባዶ 9 እንታይ ማለት እዩ ሰልዶም ክመፅእ ከሎ ብ19 ሂቦም ካብ ባዶ 9 ገንዘብ ክገዝኡ ከለዉ 55 ሓሲቡ ይሂቦም ኣሎ እንታይ ዓይነት ሽፍትነትን እንታይ ዓይነት ምዝመዛን የካይድ ኣሎ በዚ ሸነኽ ዝውን ክረኣይ ከኣል ብዙሕ ክበሃል ከኣል ነይሩ እዩ ምስ ሕፅረት ግዜ ግን ግዜ ንምደይ ማሓዝ ማይክ ንኻልእ ሂበ ኣለኹ እንደም 36 ናቕፋ ኣብ ነፍሲ ወከፍ ትራንሳክሽን ናይ $100 ናይ $1 ይኸስቡልካ ኣለዎ ማለት እዩ ብዙሕ ነገራት ክንሰምዕ ኢና ብዙሕ ነገራት ክንትንትን ኢና ታንክ ዩ ፋስት እንታይ ክምላል ደሊን ፋስት ኣብታ ፐርሚት ዝበላ ንኩልና መዘከርታ ትኾነና ንምንታይ እዩ እዚ በዓለገ ስርዓት ካብ ኮሎኔል ንላዕሊ ናይ ፐርሚት ፍቓድ ሂቡ ኣብ ኤርትራ ዕንጨይቲ ጥራይ ከዓ ንኸእቱ ምክንያቱ እቲ ካብ ኮሎኔል ንታሕቲ ዘሎ እንታይ ይኹን ንምንታይ ኢኸ ካብ ኮሎኔል ንላዕሊ ጥራይ ፐርሚት ኣፍቂዱ እቲ ደምፅዎ ገንዘብ ከዓኒ የብሎም ገንዘብ ፐርሚት ከምፅ ነቶም ሰብ ልዑል ኣታዊ ዝበሃሉ ትካላት ከምኡውን ኣብ ሚኒስትሪ ንግድን ኢንዱስትሪን ሓንቲ ናይ ስለያ ትካላላ ሰብ ልዑል ምክትታል ሰብ ልዑል ኣታዊ ትበሃል ብኣ ገይሩ እዮም ነዚ ኩሉ ብልሽውና ዘካይድዎ ነይሮም ሕጂ እዚ ንመን ጠቒሞት ኢልና ንኢሳያስን ነቶም ግዳይ ዝኾኑ ነጋዶም እቶም ግዳይ ዝኾኑ ነጋዶም ፅባሕ ንግሆ ብኣታዊ ውሽጢ ሃገር ኣሳቢቦም ደይ ሓፍ ደይብል ዕዳ ምፅኦም ኣልሚሶሞም እዮም ነቶም ኮሎኔላት ከዓ እንታይ ገይርዎም ከም መትሓዝ ተጠቂሙሎም ማለት እዩ
زي أخمل لي عم توي حسباني رأس أقعد أمر الساعة جن فاست سلة ذكر يعني اللي تصفحوات قول هندم تفضلات أقول ده يعني اللي رديو إتا عنتوي قلت أنا أكون توم قال عبد خواب زلو إلي تات كتعجوا من ترى أخون كادما كابت وزعي نايتي وزعي كابتناي فيشين وزعي كابت خلت 5% إتي نسون كريو زي كل وزعي كابتي ناويش تحجر زلو الدناتات نوعهم كرهوا خصولو زخلو عقد عميتاتهم كتفتروا لهم كتكلا لكاس لازم عملت زور permit ناي إنجيت تبلو زلو زناي فرنيتشرز المباليو توم كون رلاسل دي بلو من سبب حبت زلو ومسبات نوعهم بنعتهم جنزب جيرام يتكمو سلازي كلتهم ظهر نتهم كونيرلات يعقبهم نتهم سبب حبت دماء صباح نقولها خابي مسكهم خمي جيركم سريحكم يلهم كانوا كأنتي كازين مو يدالوا لهم مالتي thank you ديامو باركة عدل كادي وده حنيشي مركواتي ناتي حساب بفاست تزريبون دي بزح داب تايزبال كناتو يبلنان تايت راي خبل مالت ناتي حبرتسب نمدكاي انديو بهوت كله وطراي دي كونسي ولا بهوت مس حلفو ميك شور ناتي حبرتسب 100 عامت كاب تخابين كاب عالمن بسلطانه يكون بفلطات بتمرتي بخالق توغوتيتو نخنبر يبلان نايزن سوات زياتو جنة حبرتسبنا خا انت اينا تسفخ نبو ندلي ኤርትራ ሃፍታም ሃገር እዩ ብኩሉ ካብ ላዕለዋይ ቀጻላ መሬት ኣብ ታሕተዋይ ቀጻላ መሬት ኣብ ልዕሊ እቲ መሬት ዝነብሩ ባዮሎጂካውያን ፍጡራት ካብ ወድሰብ ጀሚርካ እንስሳ ኣታኽልቲ ኩሉ ማለት እዩ ብተወሳኺ ኣብቲ ማዕበላውያን ማያት ዘሎ ሃፍቲ እቲ ሃገር ጥዑይ ዝኾነ ምምሕዳር ትረኺባ ኣብ ውሽጢ 5 ዓመት ናብቲ ንቡር ደረጃ ክትምለስ ትኽእል ሃገር እያ ሕጂ ማንም ሰብ ተስፋ ክቆርፅ ክኽእል የብሉን እዚኣቶም ናይ ሓይሊ ልቦም እንዲኦም ዝገብሩ ዘለዉ ንኸጥፉና بعبيو أوشتن أو عدن زلو ملاقبو بمبتاخ سب منقصد يكون هذا حقوس نحل حدو غمان نخيت حقاقز عبي جيت جيرو مالو حجي بزح خزارب تاني حاولنا عود ذهبنا كلتا مقالتها متعطا غنزب زتقوملو تعيد سرعه تزخون نيرو لسي اكزامبل كابتي ناي هابت بحرسي 100 مليون دحر ترخيبو توسن برسنت نايت ገንዘብ ናብቲ ኢኮሲስተም ይኻ ትመልሶ ያቱ ቀጻልነቱ መታን ውሑስ ክኸውን ዓቕሚ ሰብ ድዩ እቲ ኢንፍራስትራክቸር ድዩ ወላ ተኻለ ንኽህነት ጭምበር እቲ ጥረ ገንዘብ ኣምፂኻ ናብ ካለ ጉዳያትካ ይኹን ካንተ ውዕሎ እዚኦም ብዙሕ ገንዘብ ዝገበሩ ሰባት እዮም ዝበዝሕ ገንዘቦም ኣበይ ይጥቀሙሉ ኣበይ ጥፍኡ ተልና ኻኒ ማለት ንኹሉ ብሩህ እዩ ንኹሉ ጉሉጽ እዩ ኣብ ምጽንጻን ናይቲ ሕብረተሰብ እዮም ደጥፍዎ ዘለዉ ስለዝኾነ እዮም ከዓ ንውሕ ዝበለ ግዜ ጸኒሖም እምበር ሕብረተሰብ ይጭቆን ከም ዘሎ ርገጽ ከም ዘሎ መፍትሒ ከም ዝደሊ ጠፊእዎ ይኮነን ግን ብሓይሊ ገንዘብ እዮም ሒዞምና ዘለዉ ከይምዕብል ከይመሃር ከይስልጥን ንዝሉ ኩሉ ነገራት ኩላሊፎም ሒዞም ኣለዉ እዞም ሰባት እዚኦም ማለት እዩ ሕጂ ንሕና እንታይ እዩ ካብዚ ነገር እዚ ብኸመይ ኢና ክንወፅእ ኢልና ድሕር ዳ ክንሓስብ ጀሚርና መጀመርያ ርእስና ኢና ክንቃኒ ዘለና ነብስና ውልቀ ነብስና ሓራ ከነውፅእ ክንክእል ኣለና ሓራ ደ ወፅእ ሰብ ንኻልእ ሰብ ስለ ሓርነት ክዛረብ ሲ ወላ ሓንቲ ዋጋ የብሉን መጀመርያ ካብኦም ብ100 እንታይ ዝበሃል ተዘለካ መላግቦ ብሙሉእ ምስ ኣለኻዮ ሕብረተሰብካ እውን ክስዕበካ ምስ ጀመረ ቦይኮት ትጅምር ትኽእል ኢኻ ቦይኮት ከዓ እንታይ እዩ ኦልሬዲ ብኩሉ ዓጫጭቦም ኣሎ ማይ የለ ካሊእ የለ ገለገለ ብውንዋት እዩ እቲ ካባና ጥቆሞ ዘሎ ምምዝባዕ ናይ ወፃኢ ሸርፊ ፋስቲ ፅቡቅ ገይሩ ሂወና ወይ ኣቱኒ ኣብኡ ክንፃወተሉ ንኽእል ሓደ ፀወታታት ክህሉ ይኽእል ማለት እዩ ስለዚ እቶም ካልኦትካ ዕድል ሃቦም ቴንክ ዩ ብጣዕሚ ፅቡቅ መደብ ነይሩ እማና ባኻኽበከ ኦኬ ያ ኣነ ሰለስተ ነጥቢ ክትንክፈን እየ እንድሕሪ ነዊሓ ደዋ ብለኒ ኢኻ ምክንያቱ ዘይተተንክፋ ስለ ዝኾነ ሓደ እዚ ስርዓት ኣብ ሃብቲ ኤርትራ ፈፂምዎ ዘሎ ዓይነት ንርኣይ መጀመርያ ንምንታይ ምድፋን ተደሊ ጨውሰል ኢና እዚ ብጣዕሚ ዋላ ቀሊል ነገር ኣይኮነን ንኣሰራርሑ እውን ከመይ ተሰሪሑ ዕድል እንድሕሪ ረኺበ ክትንክፎ ክፍትን እየ ካልእ ንምንታይ ተደልዩ ምፍራስ ሓይሊ ባሕሪ ኤርትራ እንዳባልቤዝ ምክንያቱ ኢምፖርታንት ስለ ዝኾነ እየ ነዚኦም ከም ክስታይ ዘምፅኦም ዘለኹ ሳሰይቲ ነጥቢ ድማ ስለምንታይ ተደልዩ ትካላት ውሽጢ ባፅዕ ዝነበረ ናይ ቱሪስቲ ከምኡ ድማ ዓበይቲ ገራጃት ሲኔማ ሕክምናታት ሲና ስጋብ ኔው ርእሲ ምድሪ ዝኸይድ ንምንታይ ዝብላ እዚአን እንድሕሪ ንእሽተይ ዕድል ረኺበ
ከም ኣድማ ዋላ ንእግሪ መንገድኩም ክትወስዱ ብብዝሒ ናይ ባሕሪ ገለ ዝብል ነይሩ ስለምንታይ ሰብዓ መራኽብ ግብፃውያን ኣብ ባሕሪ ኤርትራ ዝገፋ ዝነበራ ንምንታይ ደው ተባሂሉ እዚ ምንጫእታው እንታይ ዝኣክል ነይሩ ዝብሉ ንዕውን ትንክፍ ተብሎ ዋላ ባዕልኻትኩም ግን ኣነ በታ በዚአን የሕፅር ኣቢለ ምክንያቱ እታ ግዜ ሓፃርያ ዘላ መስለኒ ክስታይ ክገብራ ሕራይ ምስ ናይዘን ሰለስተ እንታይ ነይሩ ሓደ መጀመርያ እቲ ሳሊና ዝብል ምፍራይ ጨው ብናይ ኢታልያውያን ክኢላታት ዝተሰርሐ እዩ ብቐሊሉ ይኮነን ማዕለያ ዘይብሉ ግዜ ወሲዱ ማዕለያ ዘይብሉ ባጀት ወሲዱ ኣብ መወዳእታ ናብ ከምኡ ዓይነት ደረጃ ተሰሪሑ ማለት እዩ እዚ ነገር እዚ ጠቕሊሉ ብሓመድ ተደፊኑ ማካይን ከም ዝሕልፍ ገለን ክግበር ዝተደለየ እንታይ እዩ እንተኢልና ሓንቲ ዘለትና ሳያ ነይራ ብጣዕሚ ከዓ ፅቡቕ ስራሕ ወይ ፅቡቕ ኣታዊ ዝገብር ዝነበረ እዩ ሰደዳት ዝገብር ዝነበረ እዩ ስለዚ ነዚ ክድም ደፊኑ ግሬደራት ኣምፂኡ ደብዲቡ ጠቕላላ ናብ መሬቱ ናብ ቀደም ቀይርዎ ሕጂ ዝታይ እዩ ተደሊተልና ምዕናው ፀጋታት ናይታ ሃገር ካብዚ ጀሚሩ ካብ ኣናበይ ቀፂሉ መፍራስ እንዳባልቤስ ሕጂ እቲ ሓይሊ ባሕሪ ኤርትራ ቀድሚ ሕጂ ኣብ ግዜ ሃይለ ስላሴ ንመጀመርያ ግዜ ኣብ ኤርትራ ሓይሊ ባሕሪ ተመስሪቱ ማለት እዩ ኣብ ግዜ ንጉስ ሃይለ ስላሴ ዝነበረሉ እዚ ድማ ነዊሕ መፅናዕቲ ተገይሩ ብክኢላታት ናይ ደገ ኣበይ ክሓይሽ ኣበይ ሰባሪ ማዕበል ዘለዎ ኣበይ ንፋስ ክነፍሶ ዘይክእል ቦታታት በየንን መራኽብ ክዕቀባሉ ዝኽእላ ተባሂሉ ነዊሕ ተራእዩ መወዳእታ እንዳባልቤስ ተመሪፁ ማለት እዩ እንዳባልቤስ ክምረፅ ከሎ ድማ ብዝግባእ ንሓይሊ ባሕሪ ብዝምጥን ዓይነት ኣሰራርሓ እዩ ተሰሪሑ ንኣብነት ተተኮስቲ ዝዕቀብሉ ኣንደርግራውንድ ግን ከዓ ፅርግያ ማካይን ዝኸዳሉ ኮይነን ወይ ኣባይቲ ገዛውቲ ዝተቐመጦ ፍፁም ናይ ከምኡ ዘይመስል ብዝግባእ ዝተሃነፀ ከምኡ ድማ ኣኼባ ድምፂ ዘየውፅእ ኣብኡ ዝኣትዮም ቶም ወታደራዊ ኣዘስቲ ክዘራረቡ ከለውስ ድምፂ ብዘየውፅእ ብናይ ሃይለ ስላሴ ዝተሃነፀ ኣካያይዳ እዩ ነይሩ ከምኡ ድማ ናይቲ ወታደር ሓይሊ ባሕሪ ብዝግባእ ብዝምችእ መንበሪ እዩ ካብ ህዝቢ እውን ኣዝዩ ውፅእ ዝበለ ዓይነት ኮይኑ ብቐረባ ድማ ምስተን ናይ ኩናት መራኸቢ ይኹን ምስተን ካልኦ ዓይነት ስራሓት ጀላቢ ይኹን ካሊእ ይኹን ብዝጠዓዓም መንገዲ ተዳልዩ ነዚ ኣፍሪስካ ንገደም ክውሰድ ዝተደለየ ስለምንታይ ንዝብል ገደም ዋላ እውን ሽዑ ብዙሓት ተኻቲዖምሉ ነይሮም እዮም ሰባሪ ማዕበል የብሉን ንፋስ ብዝሃርሞ እዩ ንባዕሉ እውን ምስ ግዜ እቲ መሬት ዘሎ ሕፃ ስለ ዘሎ ይሃምም እዩ ስለዚ ትኡ ዝስራሕ ገዛውቲ እውን ክሃምም ክእል እዩ ኣበይ ከዓ ኣፅዋር ክዕቀብ ዋላ ናይተን መራኸብቲ ተኮስቲ ፅዋርሳ ኣበይ ክኸውን ኣብ ዝተባሃለሉ ምንም ነዚ እዝኒ ብዘይምግባር ስለዘይተደለየቲ ትካል ዝብል ዋላ ወታደራዊ ትካል ሓይሊ ባሕሪ ስለዘይተደለየ ብግበር ኣይትግበር ብኣብዝሓ ብዘይሰማምዕሉ ክፈርስ ተደልዩ ፈሪሱ ድማ ናብ ገደም ከይዱ ኣብ ገደም ደው ኣይበለን ገደም ምስ ከደ እውን ካብ ገደም መዲሶም ንበዓል ማርሳ ፋጥማ ገለ በታቲኖም ወላ ሓንቲ ኣብ ዘይድመዓሉ ደረጃ ኮይኑ ማለት እዩ ከምኡ ድማ እዚ ናይ በዓል ውሽጢ ዋፅዕ ትካላት ዝነበረ እሱውን ከምኡ ብዙሕ ዓይነት ትካላት ዋላ ስጋብ ናይ ቱሪስት ናይ በዓል ሙሳ ኣምላኽ ዝበሃሉ ዓበይቲ ትካላት ብዙሓት ጀላቡ ዘለዎም ፅቡቕ ኣገልግሎት ዝህቡ ንቱሪስቲ ዝምጥን ዓይነት ትሕዝቶ ዝነበሮም ከምኡ እውን ዓበይቲ ሕክምናታት ከም በዓል ሲና ነይሮም ናይ ኣዝዮም ፅጉማት ሰባት ብነፃ ክሕከምሉ ወይ ከዓ ብዓቕሞም ክሕከምሉ ዝኽእሉ ከምኡ እውን ብዙሓት ገራጃት ትካላት ገለ ዝዓይነቶም ነይሮም እዚኦም ክፈርሱ ከዓ ተደልዮ ማለት እዩ እንታይ ብዝብል ምስምስ ንዝብል ሕጂ እዚኦም ድማ ፍሪ ዞን ክንሰርሖ ንዝብል እዩ ሕጂ እዚ ጉዳይ እዚ ኣሕዋት እንተሪእናዮ ተሰሪሑ ዶ ንኣብነት ጨው ሳሊና ተደፊኑ ፍሪ ዞን ክበሃል ተሰሪሑ ፍሪ ዞን ኣይተሰርሐን እንዳባልቤስ ፍሪ ዞን ተሰሪሑ ኣይተሰርሐን እቲ ናይ ንብሎ ዘለና ናይ ውሽጢ ዋፅዕ ስጋብ ንርእሲ ምድሪ ዝኸይድ ፍሪዞን ተሰሪሑ ኣይተሰርሐን ንፍሪዞን ዝኸውን ከቦታ ሲኢና ዲና ኣለና እንዲ ስለምንታይ ነቲ ዘለና ትካላት ክዓኑ ዳኣ ተደልዩ ንዝብል ሕቶ ብዕላማ እዩ ተገይሩ ብዕላማ ተገይሩ ክፈርስ ኣለዎ ክብተን ኣለዎ እቲ ሓይሊ ባሕሪ እውን ኣገዳስነቱ ኣይተረኣየን ምክንያቱ በቃ እቲ ህዝቢ ሲ ዝኾነ ናተይ ዝብሎ ዘከላኽል ትካል እውን ክህልዎ ኣይደለይዎን እምበር ፍሪዞን ዝኸውን ብበዓል ኒው ናይ በዓል እዚ ሓማሲን ሆቴል ወይ ጎርጉሶም ድሕሪ ኢኹም ኮንኩም ብኡሎ ንፍሪዞን ቅድሚ ሕጂ ተባሂሉስ ቱሪስት ኮይዶም ዝረኣይዎሲ ናይ በዓል ካብ ኣሜሪካ ዝመፁ በዓል ሲፋየር ወይ ሲዋተር ዝበሃሉ ካምፓኒታት መፅኦም ዘፅንዕዎ ነይሮም ብጣዕሚ ተረኣይ ድማ ኣዝዩ እሱ ምቹእ ቦታ ከም ዝኾነ ንፍሪዞን ተደምዲሙ ነይሩ ስለዚ እንታይ ንምባለ ምስቲ ግዜ ምሕፃር ንኽብላ ከፅብባ ወይ ካይሕዘኩም
እዚ ጉዳይ እዚ ብጣዕሚ ደጊምና መሊስና እስከንዕርዮ ዘይንኽእለሉ ዓብ ዕንወት ተፈፂሙ ዘሎ እዩ ኣብታ ሃገር ሕጂ እቲ ምስቲ ስርዓት ዘሎ እውን ኦኬ እዚ ትካላት እዚ ፈሪሶም ፍሪዞን ኢልኩም ከኣፍሪስኩም ስለምንታይ ዳ ዘይስራሕ ልዕሊ 15 ዓመት ዝኣክል ከይድሎ እንታይ ፀገሙ ስለምንታይ ክስራሕ ዘይተደለየ ኢሉ እውን ክሓትት ኣይከኣለን ዋላ እቲ ምስቲ ስርዓት ዘሎ ምክንያቱ ንፍሪዞን ኢልና ኢና ነፍርሶ ዘለና ተኢሎም ሃየበሉ ስርሑልና ይክብል ነይሩ ግን ክዛረብ ወይ ክሓትት ከኣማ ኣይከኣለን ንዝብል ሕተ ካይኑ ሓብዚኣ ተኣኽለኒ ታንኪዩ ኔክስት ታይም ዝያዳ ስሓብና ንዛረብኒ ዋላታ ናይ ናይ ሰብዓ መራኽብ ቀፅላ ዳሓን ካብ ኣምፀኻያ ወዳእያ ናይ ግብፃውያን ሰብዓ መራኽብ ዝበልካ ማለት እዩ ኦኬ ያ ናይ ግብፂ መራኽብ ኣብ ባሕሪ ኤርትራ ብሚኒስትሪ ሃብቲ ዓሳ ሓደ ውዕል ግበር ነይሩ ዓመታዊ ውዕል ማለት እዩ እዚ ዓመታዊ ውዕል 7 መራኽብ ዝኣክል ይፍቀደን ንክገፋሕ ሓንቲ መርከብ ስጋብ 60 ቶና ቢለን እየን ዝገፋ ነይረን ሕጂ እቲ ዝግፈፍ ዓሳ ንናቱ ክስታይ ነይሩ ዋጋ ኣለዎ ንኣብነት እቲ ዝለዓለ ብናቶም ነዳዲ ብናቶም ሰራሕተኛ ብናቶም ጉልበት ብናቶም ባጀት ምግቢ ገለ ማለት እዩ ጥራሕ ኣብ እንታይ ምስቀሉ ክልተ ኤርትራውያን ኢንስፔክተር ተባሂሎም እዮም ኢንስፔክት ንክገብሩ ጥራሕ እዮም ዘድይቡ ሕጂ እዚ እንታይ ነይሩ እቲ ኣታዊ እዩ ስጋብ 2.5 እቲ ዝለዓለ ንሓደ ኪሎ ዓሳ ይሽየጥ ነይሩ 2.5 ዶላር እዩ ዝብል ዘሎ ብናቶም ይኩሉ ወላ ሓንቲ ወፃእ ዘይብልካ ስኻ ብገዛእ ባሕርካ ጥራሕ ብኡ ዲስፓሽ ወሃበካ ገለ ወሃበካ ንዑ ኩሉ ተመዚኑ ተራእዩ ገለ መለታት ገለ ብኡ መፂኡ ናብ ሚኒስትሪ ይቐርብ ብኡ ሕሳብ ከፊሎም ቶም ግብፃውያን ሒዞም እዮም ዝኸዱ ነይሩ ስለዚ ካብ 7 መራኽብ ካብ ሓደ ኪሎ ብሕሳብ 2.5 ዶላር ተሪእና ክንዲ ምንታይ ኣታዊ እዩ ንራእዩ እዚ ግብፃውያን ዝገብርዎ ዝነበሩ ዝገፍዎ ዝነበሩ እዩ ከምኡ ድማ ሳርዋ ዝበሃላ ናይ ስዑድ መራኽቡን ዘሴምሽት ከምኡ ዓይነት ምግፋፍ ዓሳ ስምምዕ ይገብራ ይሰርሓ ነይረን ሕጂ እንታይ ንምባል እዚ ኣታዊ መብዛሕትኡ ሕጂ ወርቂ ብሻ በይኣቱ ይንፈልጥ እንገለ እዩ ዝበሃል ልዕሊ ወርቂ ብሻ በቲ ናይ ሚኒስትሪ ሃብቲ ዓሳ ዝግበር ዝነበረ ሽፍትነት በቲ ስርዓት ይዓቢ ንምንታይ ብሻ ትማሊ ተሰርሑ ቅድሚኡ ግን እዚ ኩሉ ዓይነት ዶላራት እዚ ኩሉ ዓይነት ዝሕፈስ ዝነበረ ህዝብና ዋላ ሓደ ይፈልጦን እዩ ነይሩ ቀሊል ኣይኮነን ንምባል ብኡ እውን መፅናዕቲ በዚ ዝተገበረ ሕጂ እቲ ናይቲ ባሕሪ እግሪ መንገደይ ክርክማ ዝደልያ ሓደ ባሕሪ ኤርትራ እቲ ዝለዓለ ዓሳ ዝውንኒ ንምንታይ ልዕሊ በዓል የመን ልዕሊ በዓል ካልኦት ምስቲ ብዝሒ ደሴታት ማዕበል ኣብ ዝህልወሉ እዋን ተቢሎም ተፀፊዖም በቲ ማዕበል ናብቲ ናይ ኤርትራ ባሕሪ እዮም ዝመፁ ዝያዳ ኮመርሻል ኣለዎ ማለት እዩ ዝያዳ ኮመርሻል ተልይዎ ከዓኒ ዝያዳ ደለይቲ ወይ ክሰርሕሉ ዝደልዩሉ ሕጂ ኣብቲ መፅናዕቲ እንታይ ተገይሩ መሲልኩም መፅናዕቲ ምስ ተገበረ ባሕሪ ኤርትራ ኣብ ዓመት 2 ግዜ ክግፈፍ ኣለዎ እንተዘይተገፊፉ ግን ብከላ ባሕሪ እውን ከጋጥም ይኽእል እዩ እቶም ዓሳ ባዕሎም ክሞትሉ ዝኽእሉ ከጋጥሞም ይኽእል እዩ ክጨኒ ይኽእል እዩ ካልእን ስለዚ ነዚ እውን ብዝግባእ ክስራሕ ኣይተደለየን ስለዚ እቲ ባሕሪ እቲ 2 ግዜ እንድሕሪ ከግፍፍ ኣብ ዓመት ዘኽእል ኮይኑ ክንዲ ምንታይ ኢንካም ኣለዎ ማለት እዩ ነቲ ህዝቢ ኤርትራ ብኣ ጥራሕ ክተንብሮ ከም ዝከኣል ይዘርኤካ ማለት እዩ ካልኦት ባሕርታት ተሪእናዮም ማለት ሕጊ ባሕሪ ሓደ ናይ መብዛሕቲ ዓለምና ዝኽተሎ ማለት እዩ ኣብ ዓመት ሓደ ግዜ እዩ ዝግፈፍ ኣባና ግን ምስቲ ዝተገበረ መፅናዕቲ ምስቲ ድንግል ምህላው 2 ግዜ ንክግፈፍ እዩ እቲ መፅናዕቲ ተገይሩ ብማሪን ሪሰርች ዝተገበረ መፅናዕቲ ማለት እዩ እዚአ ክብል ደልየቲ ናይ ባሕሪ ምናልባት ምስቲ ህውኽ ኢለ ከውነ ምስቲ ግዜ ምሕፃር ንዓኹም እውን ከይሕዘኩም ብምባል ተንኪዩ ኣማኑኤል ስለተሳትፎኻ ቀፃሊ ከምዚ ዓይነት መርባት ክንዳሉ ከለና ድማ መፂኻ ከም ትድርዓና ተስፋ ንገበር ተንኪዩ እዞም ኣብ ታሕቲ ኩልኩም ትከታተሉና ዘለኹም ዳኒ ሕፅር ኣቢልካ ናባኻ ዕድል ክበካየ ተንኪዩ መስጎ መርሓባ ተንኪዩ ዓወት ኩልኩም ኣብዛ ዘለኹም መጀመርያ ግዜ እዩ ሰላማት ደቂ ሃገር እንታይ ምክወፆ እዩ ኩሉ እቲ ኣሰራርሓ ናይቲ ስርዓት እንታይ ገብር ከም ዘሎስ ካብ ሃ ክሳብ ካብ ኤ ክሳብ ዚ ትዝርዝርዎ ኣለዎም ብጣዕሚ ፅቡቅ ክልተ ነገር ዝተይን ዘለዋኒ ኣብቲ ዓዲ ፕሮዳክሽን ማኒፋክቸር ኣግሪካልቸር ን ሶሻል ነሴሲቲ እዚኣታቶም እንድሕር ዘየለዉ ሕብረተሰብ ክንቀሳቀስ ኣይክእልን እዩ ወይ ክኸይድ ኣይክእልን እዩ ምስቲ ኩሉ ትገልፅዎ ዝፀናሕኩም ኣበይ ኮነ ኢሉ ምዃኑ ስንፈልጦ ኢና ማለት እዩ ሕጂ ክትብሎ ፀናሕኩም በታ ከባቢ ሰኣነሲ بت زعبة كل مارسي فانيلي دافورنو عند علبة فارماسي ناي بيتسب دا زيتي او تصمي ام شوطلو زنبرو دا الكتريك زبلو زنبرو سابتي غزاوتي زنبرسي اتي نورمال كم فاميلي غير كتخفتو عين نغرس كله طفي يزول جاكات فانيلي دافورنو زبلوكم يلن
እዚ ኩሉ ግዜ መዓልቲ ተሓልፎ ነበርካ ገዛውቲ ማለት እዩ ከም ፈሪሱ ወይ ከዓ ካልእ ዓይነት ጉዳይ ኮይኑ ዘሎ ማለት እዩ ስለበዚ ክልሲ ሓንቲ ሃገር ማይ ኤሌክትሪክ እቲ መግቢ ነሰሲቲ ተቕርበሉ ንሓደ ሰብ እንድሕር ሓንቲ او دحر 35 عامت كوستل كان دحر كوينو امخا بعلخا ود ماي بعلخا الكتريك كله ختمنچو تخيل امخا بكال خسد تخيل مغبي كله خب هاجركا كتمص تخيل نزين دحر تبلوخونكا ولا حنت لوط يبلون مالتيو ብዙሕ እንዲ ዝኸይድ ዋላ ኣብቲ ናይም እቲ ፓርላመንትናታቶም ካብቲ ኢሲሲ ጀሚርካ ኢጋስ ኤክስ ማለት ሶሪ እነን ኬድካቲ ዋይፒኤፍዲጂ ዋን ዋይፒ እቲ ብሙሉ ፓርላመንት ሲ እቲ ገንዘብ ከመይ ኢሉ ካብቲ ናብቲ ማሕበረኩም ኸይድ ወይ ከዓ ብመን ካብቲ ኤምባሲ ዋላ ብርሃን ገብረ ህይወት ይኹን በዓል ሓልነትካት ከመይ ገይሮም ከም ዘዋፈርዎ ሲ بدنبي كله تعزبتن في التأتن على نام مالتي بل أنا عاوت ويكالو كتملوسو لي دليسي تعما توكير الله زلهو ناي باتيرا مغير حجسي 1997 ريهم واقم كمي كم زنبرم سيتوبيا نقفا متيو تنقفا مسرح اللونيرو كمتي تشوكا جزاك خمزي كلاب كالا عدون تعزيمنا رينان مالتيو بل اتي انفليشن كمي قواتا صورو نعو خمز ربحو بيزيكلي أمريكا عند حرزيتة تنكفت تناتفالي والحنتو بختقامو تخل من قدينا جن تسرعات بعلو duplication copy خمس قبرتناتو جنزب ومها بجواب اللو ولا بالسودان ولا بإثيوبيا ولا بكينيا سأولو وي أوغندا استرائي حدا نقرات كم يجير كدولار تأكب ميجر كبوشت إثيوبيا بحلفي بتريلاتات تتعينو خمت تقولو مو دولار سبسيب كهمي هم بقبر زي عم قدم سرحهم سلازغونا سلازفولت أو كايدو ستيل سوي قبرنيرو تغيرو مالتيو حجي كن كابت زغرم الناس اوكي نعون مقيار دعمون تادلي حجي ز حدش بات ايرا زمص زلوسي حدا نغير تعزبتات وي كاني تزاربومو منالبات فلطت اندحرا لكم واي قيرت دلي ابز اوان زي منالبات الدبليكيشن سلازبزحمو وي كاني تي غنزب حزب ايرترا بانكو زلو خميغيركا تمصوتو صومقومو دحر كم حدش كتجمر مالدي وي كاني بخال ازراربا كل يوم كابلو ازي نمدنغار حدا نغار حدا منغست تقير كله نمدنغار كتعمو بزعبات ناي تحتاتنتن وي تغنزب ابي حتون خيمصن كيدكا خاني نعو دوبليكيت غيركا خا غنزب كاكيب كاسي منالبات ناي مጨረሻ ጉዕዞ እንድሕር ኮይኑስ ከምዚ ተሃራሪም ካን መኻድ ከያስ ንምፍጣሪ ዝብላለሞ منالبات ንሽተ ፍልጠት እንተሊኩም ወይ ካ ሰማዕኹሞ ኢንሲኑዌት ገርኩም ክትሕብሩኒ ደስ ብለኒ በተረፈ ግን ብጣዕሚ ሕጉሴ ቴንክ ዩ ቨሪ ማች ቀጽሉሉ ዘኹርዕ ስራሕኩም ስርዑ ዘለኩም ኩለኩም ደሊ ቴንክ ዩ دانيال بزعبات زحبتنا حبريتا زينا المسكن نتا زبصخايا حتى وبزح ملكعات سبات يملسوا من الوقت حدا بوليتيكال موف كوينو اتاك قبروهم زدلي اكلات ناي منغستي ويلا علوت ناتوم إليتات زاكبو سلدي علو موزم سبات زيوم بكساب عدد كندزي هيمنايم ديدلاين كركوي كالون سلاز عبيدهم حزنايم علينا إلهم كم ذا orchestrated moving كوني خيلي تجيب ببزح ملكعات كتريو تخيلي بقى عبز أربع أوان زت دهاي تدفع حلاف أنت دعالو خينو ويكدسكلو ويكتفوز دليل وسوات دعالو خينو orchestrated جيرم مجلسوت يوم arranged زخنا فيديو 5 كاي خو اليوم نعبنت نبشر على نمنشمون زنا السودان عمر البشر سي كندزي مليونات أبغزات أني حو كندزي يورو كندزي قليلهم أبتبيدهم تأمنيرهم we don't know actually whether that belongs to his or not تسلي جن كل جزء تمنجستس على propaganda highly night media سلزت كم يتفوهم قداينا يكونن أكارنا يتم تحاورتو زنبرو سبعة يوم عيناي حزبي وكندوز عكل سلدي أبغزو عقميت أمو غزا عركب سبح لسلدي كو جزء حس سبكويلا تزنبرا سبب كنتشن عصر حموشر مودعتا زمات حق غيرهم كانت تسلد أرني فهم يوم حجي كهلو زخيل نقر تلعلو خينوم نتهم كترنفوهم زداليو سبعة بركة ترنفوهم زداليو غنزب عيكونا كابزي تحويلات سدر سلدي كلتمي تسلسمي تبرمانز نسوي ترابيت كات تسدم سلدي كم تعنتو يزبلنا ببوزح شتعراتات جرام زي كبوي تنافع برينت ناقور انت عبوس تقول دايم نسوم نتي دولار مكابي so probably might be a political move كتوقنوز لنا أكال كله يخيلي this is my idea كالو أصبع دم ناتهم تعشم خلهم خلي ناتهم تنتانتات كلهم يخيلي جن مرة فلينا كيلا تاتون سوينا بزعباز قدايزي كنزارارم نخلينا أبت RPM قالوت ميدياتاتون بزعبازي قاليت أنت زاراري بنين كاو فليز ولا خرنا حزلو وزت مزخل عكال تلعب لخين ما we welcome everyone around so نايلو ممدبنا قرب دس نبلنا كاليتي episode كن قبر اللعينا زي تزاربو عكالات
ሕዋት እንተዳለው ኮይኖም ዕድል ክንቢና هو أنا بقى نسواس مران لوطي بطعمي اللي زمسمنو بطعمي أبز حجوان إتي ناي سوشيال ميديا همان سبات أب ديكون إنفورميشن بفلاي زوم يانج زخونون عشتو يحواتهم تاريخهم زلوهم هابتي بزوح نجر كفلت أسلا زقبرو نزنو خقبرو خاليتن معلتن الناس رحو تاريخ أبوتاتهم نخفلت ونتنشتي ولدو سرحوا زلو بطعمي زمسكن مسكان عايز زلاني ህዝቢ ኤርትራ ኣብዚ ሕጂ እዋን ብሰብ ኣስመራ ንለውጢ እናተኸታተለ ክነቅሕ እንታይ ኣለና እዚ ብዙሓት ኣሕዋትና ሰኣን ፍልጠቶም ነቲ ስርዓት ዝድግፉ ጥፍኣቶም ክገብሩ ከም ዘለው ብዙሕ ክመሃሩ ይኽእሉ እዮም ኣብዚ ሰብ ኣስመራ ንለውጢ ስኒ ንሕና ሳንክሽን የብልናን ንሕና ሃብታማት ኢና ዘለና ሃብትታት ከዓ ብመዓልታዊ ማለት ንኻልእ ሃገራት ከማን እንኸውን ሃብቲ ስራሓሉ ኣሎ ግን ህዝብና ግን ማይ ፀሚኡ ብዙሕ ክስታይ ዝሕልፈሉ ዘሎ እዋን እዩ እዚኡ ከዓ ነቲ ሰብ ኣስመራ ንለውጢ ኣበጊስዎ ሕጂ ዝኾነ መንእሰይ ኣነ እዚ ሓቂ እፈልጥ እየ ዝበለ ኣብዚ ሰብ ኣስመራ ንለውጢ ሓቢሩ ምሳኹም ክሰርሕ ብዙሓት ሓደሽ ክንርኢ ፀኒሕና ብጣዕሚ እየ ዘመስግን እዚ ኩሉ ዝግበር ዘሎ ከዓ ሰብ ኣስመራ ንለውጢ ከም ተኻልእ ሶሻል ሚድያ ብዝኾነ ደይኮነስ ብኣፍልጦ ዝነብርዎ ሆል ዊክ ብስሙን ሙሉእ ብዙሕ ኢንፎርሜሽን ካብ ውሽጢ ዓድን ምስኣቶም ዝሰርሑ ኮይኖም ብዙሕ ነገር ግበር ስለ ዘሎ በቃ ቴንኪዩ እየ ክብል ዝደሊ እቲ ህዝቢ ከዓ ክነቅሕ ማለት instead of ነቲ ስርዓት እቲ ጆኖሳይድ ዝገብር ዘሎ ብማይ ፅምእ ድዩ በቲ ሃብቲ ሃገር ድዩ ግብትዎ ኣለው ስጋ ሕጂ ብዘይ ኣፍልጦ ናቶም መሲልዎም ህዝቢ ክተሓባበሩ ፀንሐ እሱ ገዲፉ ሕጂ ምስ ደቁ ንሃለ ሰብ ኣስመራ ንለውጢ ምስኡ ተሓባቢሩ ክሰርሕ ክነቅሕ ከዓ ኣትሊስት ዋላ እንድሕር ደይንፈልጦ ብዙሕ ደይንፈልጦ ኣፍሊጦም ናይ እሞ ሰብ ኣስመራ ንለውጢ ተንኪዩ ክብል እየ ዝደሊ ብጣዕሚ ተባረኽና ሒዝኩሞ ዘለኹም ከዓ በቃ ሕጂ ብዙሕ ካብኹም ክመሃር ሰብ ስለ ዝደሊ እቶም ሓደሽቲ ሰባት ከዓ ቴንኪዩ እናበልኩ በቃ ምስጋና እዩ ዘለኒ ሰብ ኣስመራ ንለውጢ እንድሕር ካልእ ነገራት ኣሎ ከማን ክንሕግዝ ክንሳኻትኩም ኮይና ክንሰርሕ ከዓ ናታትኩም ክስታይ መወዳእታ እንድሕር ክተቢልኩምልና ንሳኻትኩም ክንሰርሕ ደስ ዝብለኒ ማለት እዩ ቴንኪዩ ኩላኻትኩም ትለና ኢልክዮ ሞገለ ካብቲ ሃብቲ ንገረና ይብለክሎ ሓደ أنا خان سخا كل لها حبتنا بعلى خان سخا حدا سب نبعلو حبتي سخان جزار سخا حبتي خا مهلاوك حبتي حما سبيلن نفس وقف بفلاي كم إيرتراويان متخابين نزارب سلازلنا مالتي نفس وقف تنفاس إيرتراوي قبل المريض الله حبتي إنا نحسبه سب سلنا قدم يفوع يتقبض يحمق يبرتع سبيو مملك عملاق تفترة سبينا نقدم سلازي السخا نبعلخ حدا نبعلخ نجزار سخا كبر سبيخا نجزار سخا حابتي خا ويقال نستيت نتخون كمالتي ازي سبسمرا نلوتي تيك توك بسبسمرا نلوتي بإيري بي ام دما بساتلايتنا وشت عدي حمص سداديو ذا بحجي بزوح ابيسودات سديدنا لنا قبل ملسون نركب لنا لذي عبزو تدريتو تطوز بلا يكونن انتنا وشت عدي زم حلالف زلو قصقصات من نقاحن بزلع على حيلي كنا فعلينا ناي مودع تعدلات اوكي ملاي حافتنا تصحفيه دلخ ريايو نيرتهم كحتوتو زلوهم كحتوتو سي وي كنقوف لهم زعينتو زربا تصحف كصبقتي قبلتي عطا زربا ግን ንሕና ኣብዚ ዘለና ከምዚ ኣቀዲሙ ሓወይ ክብሎ ዝፀንሐ ኩሎም ደቂ ሃገርና ነቲ ሃገር ዋጋ ዝኸፈሉን ብዛዕባ ሃገሮም ዝሓስቡን ኣብቲ ምስቲ መንግስቲ ይሃሉ ዋላ በይኖም ሃሉ ብዘየገድስ ናይ ኣባንቲ ተቃለስቲ ይኹኑ ንሕና ንነቕፎ ንፀርፎ ወይ ከዓ ነናሽዎ ሰብ የብልናን እዚ ዝሓለፈ 20 ዓመት ተፀሪፉ ተናሽዩ ኩሉ ሰብ ደድልዮ ተዛሪብ እዩ ስለዚ ሕጂ ንሕና ብመጠን እቲ ንፈልጦ ብመጠን እቲ ይድርዳኣና
ኢና ንዛረብ ዘለና ማለት እዩ ሕጂ ከም ቁልዕ እንድሕር ንእሽተይ ኣብዚ ኣወሊዕና ብዙሓት ሰባት ካባና ላዕሊ ዝፈልጡ ክዛረቡ ፀኒሖም ማለት እዩ ሕጂ መበገሲ ኢና ዳ ንገብር ዘለና እምበር ንሕና ውዳእት ኢና ይኮንና ንብል ዘለና ስለዚ ዝተፀረፈ ዝተናሸወ ዝተሓተተ ክሕተት እንድሕር ኮይኑ ከኣሲ ሃገር ሞ ተሃልወና መጀመርያ ሽዑኽን ሓትት ክሓትት እዩ ንብል ኣለና ብዙሕ እኮ ክንዛረብ ንኽእል ኢና ኣብ ኣፍሪቃ ዘሎ ገንዘብ ካበይ መፅኡ ናበይ ከይዱ ገለመለ እዚ ጉዳይና ኣይኮነን ንሕና ምፅራይ ኣይንገብርን ኢና ኣብ ውሽጢ ሃገርና ዝጠፍኡ ደቂ ሃገርና ንኣብነት ዘቕረብናዮም በዓል እዚ መሓመድ ሓጎስ ናይ እንዳ ኦሞ ይኹን ዋላ ሳምሶን ቀሺ ገረዝጌሄር ይኹን ዋላ ፍቕረ ንዓና ደቂ ሃገርና ከም ዝኸሰርና ኢና ንሓስብ ከም ዝጠፍኡና ኢና ንሓስብ በዚ ኸሲቦም ድወፁ ሰባት እቲ ስርዓት ብርግፅ ኣሎ ውልቀ ሰባት ድኸሰቡ ድዮም ዝተሓጎሱ እንድሕር ኣለዉ ኮይኖም ንሕና ምስቶም ዝሓዞን ኢና ምስቶም ዝሓዞን እያ ፍቕረ ኣይርሕቕና ወዲ ቀሺ ኣይቀርበና ወይ ወዲ ቀሺ ቀሪቡ ፍቕረ ኣይርሕቕና ንኣብነት ኢና ንዛረብ ዘለና በዚ ወይ ከዓ መሓመድ ሓጎስ ማለት እዩ ሕጂ ኣብቲ ሃገር ዝተገበረ ገበን ንነግሮ ሰብ የለን ነዘክሮ ኢና ዘለና ልዕልና ድፈልጥዎ ወረግ ድገበርዎ እውን ኣብ ዝጠቓና እውን ክህልው ይኽእሉ እዮም ስለዚ ሓሳብና እዚዩ እንዳተማላለኣና ንኽድ ድሓሸት ሃገር ክትህልወና ማለት እዩ ንሕና ኣብዚ ንዛረብ ዘለና መዓት ሰብ ኮሎ ሰንበት ኣብ ካልኡ ክህሉ ይኽእል እዩ ንሰዓታትና እኮ ካልእ ክንጥቀመሉ ንኽእል ምኽኣልና ግን ከምኡ ይኮነን ካብ ሓንቲ ስድራሲ ሓደ ሰብ እውን ክቃለስ ይኽእል እዩ ተወሓደ ካራ ንስሕል የለናን ህዝብና ክሕረድ ከሎ ካራ ይሰሓልናን ክሕነቕ ከሎ ከኣሲ ገመድ ኣይትታዕናን ኢና ንብል ዘለና ማለት እዩ ደቂ ሃገርና ንዑ ጠጠው ንበል ንጠፋ ኣለና ክንጠፍእ ብዓይንና ርኢና ኢና መሰኻኽር ከዓ ንሕና ኢና ንብል ዘለና ብዙሕ ንርኢ ኣለና ኣብዚ ተቃወምቲ ኮይኖም በትን ብክልተ ጫፍ ድሰሓሓቡ ከምዘይ ንድግፎ ከዓ ንእግረ መገድና ከንረጋግፅ ኣብዚ ክገልፅ ደሊ ኣነ ማንም ተቃላሳየ እንዳበለ ነንሕድሕዱ ክሰሓሓብ ከምዘይ ንድግፎ ናይቲ ሓደ ይኮና ናይቲ ሓደ ይኮና ደቂ ሃገርና ምሽ እዚኦም ነቲ መንግስቲ ዓማፅ ክቃለስ ኢና ኢሎም ጠጠው ዝበሉ ክሰሓሓቡ ይኮኑሲ እቶም ምስ ህግደፍ ዘለዉ መን ኢኻ ትጠቕሶ ነርካ እዞም ንህግደፍ ትድግፎ ወይ ከዓ መሲልኩም ነቲ መንግስቲ ትድግፎ ዘለኹም እስኹም ደይብላ ሃገር እውን ክንርኢ ኣይንደልን ኢና ኢንክሉድ እስኹም ያታ ሃገር ትቐውም ማለት እዩ የቐኒለይ ዋው ሰላም በቃ ፓውሎ ቅዳሴ እንዲ ዝብላ ናይ ባሓቂ ቅዳሴ ጽቢሕና ተቐዲስና ናይ ባሓቂ ደስ ዝብል ባህ ዝብል ሓደ ካብ ሓደ ክትፈልዮ ዘይክእል ናይ ባሓቂ ቶም ሎማዓንቲ እውን እንድተጸንበርኩምና ኣጋይሽ ናይ ባሓቂ ደስ ዝብል ንኣእምሮኻ ዝፍትሽ ዘነቃቅሕ ነቲ ኣልዒልናዮ ዘለና ዝድርዕ ኣምጽኢኹም ይልሞድኩም ኢና ንብል ንሕና ከም ሰብ ኣስመራ ማለት እዩ እዚኣ ኣርእስቲ እዚኣሲ ንምንታይ ተበጊሳ እንድሕር ኢልኩም ናይ ባሓቂ እቲ ለንቅነ ክበሃል ፀንሐ ከም ዝዳኒ ዝበልካዮ ምቕያር ባጤራ ዝብል ኣሎ ብኡ ቢሉ ከዓ ብመንገዲ ገለገለ ወኪላቶም ገለ መብፃዕታት ከኣትዉ ጀሚሮም ኢንቨስትመንት ከነተባቢዕና መሬት ምዕዳል ዶ ገለ እንዳበልካ ዘይትግበር ከምዚ መብፃዓ ከምዚ ናይ ቅድሚ ሕጂ ከምኡ ከጋውሑ ጀሚሮም ስለዚ ንሕና ከም ሰብ ኣስመራሲ እንታይና ክንገብር ዘለና ነቲ ሕብረተሰብና ከነዳልዎ ነቲ ሕብረተሰብና ከነንቅሖሲ ገለ ክንገብር ኣለና ኣብዛ መደብ እዚኣ ተባሂሉ ስለዚ እዚኣ ተዳልያ ሽዑ ማለት እዩ ሕጂ እንታይ ንምባል እዩ ዝሓለፉ ናፅነት ኮይኑ ተባሂሉ ኣብ ሃገርና ኢንቨስት ክንገብር ኢና ኣብ ሃገርና ወፍሪ ከነካይድ ኢና ንህዝብና ስራሕ ዕድል ክንፈጥር ኢና ብማለት ናብ ዓድና ዝኣተው ክንደይ ሃብታማት ኢና ንፈልጥ ገለ ካብኣቶም ንምጥቃስ ትዝክርዎ ኢኹም ነፍሲሄር ወዲ ቫካሮ ብድሕሪኡ ነፍሲሄር መልኣከ ኣስቢኮ ካልኦት እውን ዓበይቲ ኣለዉ እዞም መሓመድ ሓጎስ ክበሃል ዝፀንሐ ሓደ ካብኦም እዮም ካልኦት እውን ማለት ፍርያት ኮይኖም ዘይተረኣዩና ግና ዓብ ስራሕ ዝሰርሑ ነበሩ ነይሮም ኢንቨስትመንት ንክገብሩ እቲ ናቶም መጽናዕታዊ ጽሑፋት ዘቕረቡ እሞ ብውሽጢ ዝተበልዑ ብዙሓት ኣለዉ ሕጂ ከዓ ንሕና ንብል ዘለናሲ እዚኦም ካብዚኦምሲ እንታይና ክንመሃር እንታይ ኣሚና ኢና ከሎሞ ኢንቨስትመንት ክንገብር ንማለት እቲ ህዝብና ገለ ክግበር ኣለዎ ክነቅሕ ኣለዎ ብማለት እዩ እዚ መደብ እዚ ተሰሪሑ ነይሩ ሕጂ ማለት ናይ ባጤራን ናይዚ ኢንቨስትመንት ዝበል ዘይትግበር መብፃዓን ምስ ረኣኻ
ገለገለ ከዓ ትዝክር ኢኻ ኣብዚ ቀረባ እዋንሲ 4-5 ዓመት ገብርሲ ነቶም ልቸንሳ ተዓዲሎም ዝነበሩ እሞ ኣብ ዓድና ከዓ ሰብ ስለዘየለ እቲ ገንዘቡን ስለዘየለ ከም ባንክኻ ካብ ባንክ ከተውፅእ ንባንክ ክትእቱ እቲ ባይታ ስለዘይተጣጥሐ እቲ ነጋዶ ዝበሃልሲ የለውን ሕጂ እቲ ልቸንሳ ንሹም እዩ ነይሩ ግን ናይ ብዙሕ ዓመታት ዕዳ ኣምፂኡ ናይ ታክሴሽን ማለት እዩ ኣታ ውሽጢ ሃገር ክንደይ ሚልዮንስ ምስ መፀ ዕዳ ልዕሊ ዓቕሞም ኮይኖም ሕብረተሰብ ልዕሊ ዓቕሞም ኮይኖም ግዳያት ድኾኑ ሰባት ነይሮምና ኣብዚ ብህይወት ዝሓለፉ ነይሮምና ሓደ ካብኦም ዋና ሳቫና ሆቴል እዩ ስለዚ ነዝን ወዲ ከምዝንሲ ሕብረተሰብና ህዝብና እንታይ ተማሂርና ኢና ሎሚ ነዚ ዝመፀና ደሎ ኣደራዕ ነዚ ዝመፀና ደሎ መናውራ ማሕለኻ ብኸመይ ኢና ክንምክቶ ኢና ንብል ኣለና ናይ ብሓቂ በዛይ ናይ ሎሚ ዓንቲ ክውዳእ ከምዘይክእል ርኢና ኣለና ኣብ ዝመፅ እውን ክምላእ እንድዩ ሽዑ ብዝያዳ ሕብረተሰብ ማለት ተሳተፍቲ ዕድል ክንከፍት ኢና ከባኹም ሓሳብኩም ከተካፍሉና ብሉፅ ሓሳብ ተምፅሉና ስለ ዘለኹም ተዳሊኹም ከዓ ክትመፁ ትኽእሉ ኢኹም ብሉፅ ሓሳብ ከባኹም ክንቅበል ድልዋት ምዃንና ከነረጋግፀልኩም ንፈቱ ሰብ ኣስመራ ከምቲ ተደጋጊሙ ዝግለጽ ዘሎ ሰብ ኣስመራ ወትሩ ሰንበት በርሊን ታይም ሰዓት 7 ልክዕ ከምዛ ናይ ሎሚ ኣብ ቲክቶክ መደብና ዝርጋሕ ብቢሉ ከዓ ብመንገዲ ኤርፒኤም ከዓ ብዩቱብ ብፌስቡክ ይዝርጋሕ ብቢሉ ከዓ ነቲ ህዝብና ድምፂ ክንኮኖ ድምፅና ክነስምዖ ስለ ዘለና ምክንያቱ ሓበሬታ ኢንፎርሜሽን ሓይሊ ምዃኑ ስለንኣምን ብመንገዲ ሳተላይት ብሓገዝ ኤርፒኤም ድማ ናብ ዓዲ ይኣቱ ስለዚ ናይ ብሓቂ ንሰብ ኣስመራ ንለውጢ ፈሎ ግበሩ ኣብዚ ሎሚ ዓንቲ ናይ ብሓቂ ዓብ ስራሕ ክሰርሑ ዝነበርኩም ይሕዋት ኣሓት ኣለኹምና መለይ ናይ ብሓቂ ዓይንና ክሳብ ዝንነቁር ከነንብብ ውዒልና ናይ ብሓቂ ታብታብ እናገበርካ ገለ ክንድስ ዝኣክል ሎሚ ዓንቲ ሕጂ 48.200 ክርእይዎ ዜናትና መደብ ሶፋር ስለዚ ናይ ብሓቂ ክዝርጋሕ ናብ ኩሉ ድማ ንትገብርዎ ዘለኹም ሓገስን ደገፍን መደብ ማለት ናይ ብሓቂ ደረጃ ይብሉ ምስጋናና ከነቅርብ ንፈቱ ክብረት ይሃበልና ክብረት ይሃብኩም ንኹላትኩም ቴንክ ዩ ኩላትኩም ተሳተፉ ሰብ ኣስመራ ንለውጢ ሰብ ኣስመራ ሰብ ኣስመራ